ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ርሑስ ቅንያት ናጽነት ክኾነልኩም እናተመነኹ፣ ንሎሚ ሰንበት 22 ግንቦት ሰዓት 9 ምሸት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ምሳኹም ዝጸንሕ ዜና ዘቕርብ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍለም። መራሕቲ ህንዲ፣ ኔዘርላንድስ፣ ኣየርላንድን ሩስያን ናይ ዮሃና መልእኽቲ ሰዲዶም። መበል 31 ዓመት ናጽነት ኤርትራ ኣብ ሳዋ ብልዑል ድምቀት ተጸንቢሉ። ፌስቲቫል ኮሌጅ ንግድን ማሕበራዊ ስነ ፍልጠትን ብውዕዉዕ መንፈስ ተኻይዱ። ኣብ ዜናታት ወጻኢ፣ ኲናት ዩክሬን ብዲፕሎማስያዊ መገዲ ጥራይ ከም ዝዓርፍ ፕሬዚደንት ቮሎዲሚር ዜሌንስኪ ሓቢሩ። መንግስቲ ሩስያ ላዕለዎት መራሕቲ ኣብ ልዕሊ ዝርከብዎም ኣስታት 1000 ኣሜሪካውያን ናይ መገሻ እገዳ ወሲኑ። ኣብ ኣውስትራልያ ኣብ ዝተኻየደ ምርጫ መራሒ ሰልፊ ዕዮ ኣንቶኒ ኣልባነዝ ከም እተዓወተ ተገሊጹ። ዝርዝር ዜና። መራሕቲ ህንዲ፣ ኔዘርላንድስ፣ ኣየርላንድን ሩስያን ብምኽንያት ጽምብል መበል 31 ዓመት ናጽነት ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ህንዲ ራም ናት ኮቪንድ፣ ንጉስ ኔዘርላንድ ዊልያም ኣሌክሳንደር፣ ፕሬዚደንት ኣየርላንድ ሚካኤል ሂግንስ፣ ከምኡ እውን ፕሬዚደንት ፌደሬሽን ሩስያ ቭላድሚር ፑቲን ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን፣ ንኤርትራን ህዝባን ድማ ራህዋን ሰላምን ተመንዮም። ፕሬዚደንት ራም ናት ኮቪንድ ብስሙ ከምኡ እውን ብስም መንግስትን ህዝብን ህንዲ ኣብ ዝሰደዶ መልእኽቲ፣ ኣብ መንጎ ኤርትራን ህንድን ዘሎ ሕውነታዊ ዝምድና ብመንፈስ ክልተኣዊ ረብሓ ብዝበለጸ ከም ዝምዕብል ዘለዎ ጽኑዕ እምነት ገሊጹ። ፕሬዚደንት ቭላድሚር ፑቲን ብወገኑ፣ ሩስያን ኤርትራን ዓሚቕ ሕውነታዊ ዝምድና ከም ዘለዎም ብምጥቃስ፣ ዝያዳ ምምዕባሉ ንረብሓታት ህዝብታተን ከምኡ እውን ንዞባዊ ጸጥታን ርግኣትን ዘገልግል ከም ዝኾነ ኣነጺሩ። ናብ ካልእ ዜና ምስ ንሰግር፣ ጽምብል መበል 31 ዓመት ናጽነት ኤርትራ፣ ንያትና ነጻ ሕርያና ብዝብል ቴማ ብ20 ግንቦት ብደረጃ ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕ ብልዑል ማዕረግ ተባዒሉ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብዘስምዓቶ ቃል፣ ናጽነት ንምምጻእን ልኡላውነት ንምርግጋጽን ንዝተኸፍለ ረዚን ዋጋ ብምጥቃስ፣ መንግስቲ ኤርትራ ማሕበራዊ ፍትሒ ንምስፋን ዘተግበሮ ልምዓታውን ትሕተ ቅርጻዊ መደባት ኣብ መነባብሮ ህዝቢ መሰረታዊ ለውጢ ከም ዘምጽአ ገሊጻ። ንሓምላይ ወፍርን መደባት ምዕቃብ ማይን ሓመድን ብዝምልከት ድማ ወይዘሮ ኣስመረት፣ ብደረጃ ዞባ ነፍሲ ወከፍ ንኡስ ዞባ፣ ምምሕዳር ከባቢ፣ ከተማ፣ ዓዲ፣ ስድራ ቤትን ውልቀ ሰብን ምስተን እቲ ዕማም ንምዕዋት ዝቖማ ኮሚተታት ተወሃሂዱ እጃሙ ከበርክት ኣተሓሳሲባ። ዋና ዳይሬክተር ክፍሊ ባህልን ስፖርትን ወይዘሮ ዜነብ ዑመር ብግዲኣ፣ ጽምብል ናጽነት ኣብ ኩለን ንኡስ ዞባታት ክሳብ ምምሕዳር ከባቢ ወሪዱ፣ ካብ ዕለት 16 ክሳብ 24 ግንቦት ብባህላውን ስነ ጥበባዊ መደባት ተሰንዩ ብውዕዉዕ መንፈስ ይካየድ ከም ዘሎ ብምጥቃስ፣ ኣበርክቶ ንዝገበሩ ኣካላት ሞጊሳ። ኣብ ዞባ ሰሜናዊ ቀይሕ ባሕሪ ሰሚናራት፣ ስፖርታዊ ንጥፈታትን ስነ ጥበባዊ መሰናድኦታትን ኣካል ናይቶም ጽምብል ናጽነት ንምድማቕ ዝቐርቡ ዘለዉ መደባት ምዃኖም ወኪል ኤሪና ሓቢሩ። መበል 31 ዓመት ናጽነት ኤርትራ፣ ንያትና ነጻ ሕርያና ብዝብል መሪሕ ቴማ ሎሚ 22 ግንቦት ኣብ ሳዋ ብዝተፈላለየ መሰናድኦታት ብልዑል ማዕረግ ተባዒሉ። እቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ዝተሳተፎ ስነ ስርዓት፣ ብሰልፊ ተማሃሮ፣ ስፖርታዊ ውድድራት ከምኡ እውን ባህላውን ስነ ጥበባውን መሰናድኦታት ደሚቑ ነይሩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ ጽምብል ናጽነት ማዕረ ማዕረ እቲ እንገብሮ ድግስ ኣብ ትግባረ ሕድሪ ሰማእታት ክሳብ ክንደይ ኣብ መብጽዓና ከም ዝጸናዕና ንነፍስና እንሓተሉ ኣጋጣሚ ምዃኑ ብምጥቃስ፣ ሃገራዊ ራእይ ንምስማር ኣብ ዝዕመም ዘሎ ስራሕ ማዕረ ተሳታፍነትን ኣበርክቶን ክህልወና ምእንቲ ብውህደት ምስራሕ ወሳኒ ምዃኑ ገሊጹ። ኣብ መወዳእታ ብማእከል ስልጠና ሃገራዊ ኣገልግሎትን ማእከል ሞያዊ ስልጠናታትን ተወዲቡ ክካየድ ኣብ ዝቐነየ ስፖርታዊ ውድድራት ብጋንታን ብውልቅን ዝተዓወቱ ሽልማት ተዓዲሉ። ኣብቲ ጽምብል ኣባላት ማእከል ስልጠና ሃገራዊ ኣገልግሎት፣ ኣለይቲ ተማሃሮ፣ ኣብ መበል 34 ዙርያ ተዓሊሞም ዝተመረቑ ተማሃሮ ኣብያተ ትምህርቲ ሞያ፣ ከምኡ እውን ንመመረቕታ ተዳልዮም ዘለዉ ኣባላት 13 ኮርስ ማእከል ሞያዊ ስልጠናታት ከም እተሳተፉ ወኪል ኤሪና ሓቢሩ። ነበርቲ ከተማ ዓሰብ ኮማዊ ዳሳት ብምትካል ጽምብል መበል 31 ዓመት ናጽነት ኤርትራ ብሓባር ኣብዒሎም። ኣብቲ ብ21 ግንቦት ኣብ ምምሕዳራት ከባቢ ሸኻይቶ፣ ዓሱበይን ብሌን ኮማን ዝተኻየደ ብባህላዊ ጸወታታት ዝደመቐ መደብ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ዝርከቦም ሰብ መዚ መንግስትን ግንባርን ተሳቲፎም ነይሮም። ኣመሓደርቲ ናይተን ምምሕዳራት ከባቢ ኣብ ዘስምዕዎ ቃል፣ ህዝቢ ን24 ግንቦት ርእሰ ኩሉ በዓላቱ ቆጺሩ ብምዕሩግ ኣገባብ ከም ዝጽንብሎ፣ ከም ኣውዳሳ ድማ ኣካል ናቱ ከም ዝኾነ ብምሕባር፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና ኢሎም። እዚ ከምዚ ኢሉ እንከሎ፣ ብምኽንያት በዓል ናጽነት ኣብ መንጎ ተምሃሮን ሰራሕተኛታት መንእሰያትን ክካየድ ዝቐነየ ትምህርታዊ ውድድራት ብ20 ግንቦት ተዛዚሙ። ኣብ ካልኦት ንኡስ ዞባታት ደቡባዊ ቀይሕ ባሕሪ እውን ተመሳሳሊ ድሙቕ ጽምብላት ይካየድ ከም ዘሎ ወኪል ኤሪና ሓቢሩ። ብምኽንያት መበል 31 ዓመት ናጽነት ኤርትራ፣ ትማሊ 21 ግንቦት ኣብ ሲነማ ኣስመራ ባህላውን ስነ ጥበባዊ ምርኢት ቀሪቡ። እቲ ብኤሪ ቲቪ ብቐጥታ ዝተፈነወ ትሕዝቶ ደርፍታትን ድራማን ዘጠቓለለ ኮይኑ፣ ንኣደራዕ መግዛእትን ሓያል መኸተ ህዝቢ ኤርትራን እተዘንቱ እምቢታ ንመግዛእቲ ዘርእስታ ድራማ ዝዓበየ ክፋል ዝሓዘት ነይራ። ደራስን ዳይሬክተርን ናይታ ድራማ ስነ ጥበባዊ ኤፍሬም ካሕሳይ ንኤሪና ኣብ ዝሃቦ ሓበሬታ፣ እቲ ቀንዲ ዕላማ መገዲ ስነ ጥበብ ታሪኽ ምስናድን ናብ ሓደስቲ ወለዶታት ምስጋርን ምዃኑ ብምጥቃስ፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃንኡ ገሊጹ። ስነ ጥበባዊ ኣወል ስዒድ ብወገኑ፣ ንድምቀትን ኣድማዕነትን ናይቲ ዝቐርብ ዘሎ ባህላውን ስነ ጥበባውን መሰናዶታት ብምጥቃስ፣ ናጽነት ሩሕ ስለ ዝኾነት፣ 24 ግንቦት ራህዋ ዝሰፈና ምዕብልቲ ሃገር ንምህናጽን ልኡላውነታ ንምውሓስን መብጽዓና እንሕድሰላ ምዃና ገሊጹ። ኣብ ሆስፒታል ኦሮታ ዝርከብ ክፍሊ ራዲዮሎጂ ብዝህቦ ዘሎ ኣህጉራዊ መለክዒታት ዘማልእ ኣገልግሎት ኣብ ምንጻር ሕማማት ልዑል ኣስተዋጽኦ ይገብር ኣሎ። ጋዜጠኛ ዳናይት ገብረሂወት ጸብጻብ ኣለዋ። ኣብ ሆስፒታል ኦሮታ ዝርከብ ክፍሊ ራዲዮሎጂ ኣህጉራዊ መለክዒታት ዘማልአ ዘመናዊ ኣገልግሎት ይህብ ከም ዘሎ ተሓቢሩ። ተሓጋጋዚ ሓላፊ ናይቲ ክፍሊ ኣቶ ሰለሙን ብርሃነ ብምኽንያት ጽምብል መበል 31 ዓመት በዓል ናጽነት ምስ ኤሪና ኣብ ዝገበሮ ቃለ መሕትት፣ ሽዱሽተ ዓይነታት ኣገልግሎት መርመራ ማለት ሓፈሻዊ ራዲዮግራፊ፣ ኦልትራሳውንድ፣ ኢንተርቬንሽናል ኦልትራሳውንድ፣ ሲቲ ስካን፣ ኤምኣርኣይን ዲጂታላዊ ማሞግራፍን ካብ መላእ ሃገር ንዝመጹ ሕሙማት ከም ዝወሃብ ኣፍሊጡ። ብዘልማድ ራጂ ተባሂሉ ዝጽዋዕ ኣገልግሎት ናቱ ሕልኽላኻትን ዘይስሉጥነትን ከም ዝነበሮ፣ ኣብዚ ግዜ እዚ ግን ምሉእ ብምሉእ ናብ ዲጂታላዊ ኣሰራርሓ ተሰጋጊሩ፣ ውጽኢት ሕሙማት ብመርበብ ናብ ዶክተራት ከም ዝቐርብ ዝገለጸ ኣቶ ሰለሙን፣ ኣብ ጡብ ንዝረአ ጽክታት ዘነጽር ኣገልግሎት ማሞግራፊ እውን ብምዕቡል መሳርሒታት ተሓጊዙ፣ ክሳብታ ዝደቐቐት ጽኪ ወይ ጥረ ምስናይ እትርከበሉ ቦታ ኣብ ምልላይን ምንጻርን ደረጃ ተበጺሑ ከም ዘሎ ገሊጹ። ኣብ ጸልማት ክፍሊ ኣትዩ እዩ ናይ ሓደ ሰብ ውጽኢት ንክፍለጥ ፕሮሰስ ንክኸውን ንውሕ ዝበለ ግዜ ይወስድ ነይሩ። እንደገና ካብ ምንውሑ ንላዕሊ እውን ኣዝዩ ኣሰካፊ ተነቃፊ ዝኾነ ኣካይዳ እዩ ነይሩ። ሰብ ድገም ይበሃል ነይሩ። ምኽንያቱ ራጂኻ ይሓርር ድገም፣ ልክዕ ከምዚ ናይ ስእሊ ናይ ቀደም ዝነበረ ንገብሮ ፊልም ተሕጽብ ኣብ እንዳ ስእሊ ከይድካ ኣብ ጸልማት ክፍሊ ዝነበረ ልክዕ ከምኡ እዩ ነይሩ እቲ ኣገባብ። ሕጂ ግን ምሉእ ንምሉእ ኣብ ዲጂታል ሲስተም ኣቲና ኣለና ማለት እዩ። ስለዚ ኣብ ኣልትራሳውንድ፣ ኣብ ኤምኣርኣይ፣ ኣብ ሲቲ ስካን፣ ማሞግራፊ፣ ኣብ ጀነራል ራዲዮግራፊ፣ ስፔሻል ፕሮሲጀርስ ንብሎም መርመራታት ኣብ ሰዓት እዚ ከይተጸገምና ከም ኩሉ ዓለማት ዘሎ መርመራታት ንገብሮ ማለት እዩ። ስለዚ ኣብዚ ኣስመራ ኣብ ኦሮታ ሆስፒታል ዝተገብረ ራጂ ኣብ ሙሉእ ዓለም ኣብ ሓደ ሰዓትን ኣብ ሓደ ደቂቕን ከተገልግል ትኽእል እያ ማለት እዩ። ኣብ ዲጂታል ማሞግራፊ ንብሎ ድማ፣ እዚ ናይ ጡብ መርመራ ማሞግራፊ ንብሎ ድማ ዝበዝሓ ተገልገልቲ ደቂ ኣንስትዮ እየን፣ ኣዴታት እየን። ኣብዚ ድማ ዝኾነ ጽክታት እንድሕር ኣልዩ፣ ጥረ እንድሕር ኣልዩ፣ ብፍላይ እዛ ሕጂ ዘላትና ማሽን ሜሎዲ 3D ትበሃል። ክሳብ ዝደቐቐ ማይክሮ ሌዥን ማግኒፋየር ዝብል ፊቸር ዘለዋ እያ። ኣዝዩ ደቂቕ ዝኾነ በሰላ ብኣልትራሳውንድ ወላ ክትረኽቦ ደይከኣልካ፣ ብኤክስሬይ ወላ ክትረኽቦ ደይከኣልካ፣ እሱ በቲ ናቱ ዘለዎ ማይክሮ ሌዥን ማግኒፋየር ንብሎ ኢንስትሩመንት ኣለዎ። ብኡ ገይሩ ማግኒፋይ ገይሩ ሎካላይዝ ዝገብረልካ ማለት እዩ። ዳይኮም ዝተባህለ ኣገባብ ምስ ኢንተርነት ብምትእስሳር ብቐጥታ ኣብ ካልኦት ሃገራት ምስ ዘለዉ ክኢላታት ሓካይም እናተሓጋገዝና ናብ እንሰርሓሉ ደረጃ በጺሕና ኣሎና ዝበለ ኣቶ ሰለሙን፣ ምስ ምትእትታው ሓደሽቲ ዘመናውያን መሳርሒታት፣ ዓይነታት ዝግበር መርመራታትን ዝንጸሩ ሕማማትን ብኡ መጠን እናወሰኸ ከም ዝመጸ ኣነጺሩ። ስለዚ እቲ ዲጂታል ንብሎ ዘለና ንሱ እዩ። ራጂ ገይሩ ሓደ ሰብ ኣብዚ ሰዓት እዚ ራጁ ምስ ገበረ ብፊልም ኣይኮነን ዝወሃብ ዘሎ። ብፊልም እንድሕር ዝደሊ ኮይኑ ብፊልም ይወሃቦ። ብፍላሽ ዝደሊ ተኮይኑ ብፍላሽ ይወሃቦ። ሲዲ ዝደሊ ተኮይኑ ብሲዲ ይወሃቦ። ከይተጸገመ ማለት እዩ። ኣብ ወረቐት እውን ኣብ ፔፐር እውን ፕሪንት ጌርና ንህበሉ እዋናት ኣሎ። እዚ ሰብ እዚ ምናልባት እቲ ዲጂታል ንብሎ ዘለና ጥቕሙ እውን እዚ እዩ። እቲ ላይቭ ኢሜጅን ዝበልናዮ ማለት እዩ። ላይቭ ኢሜጅን ማለት ላይቭ ኢሜጅን ሳፖርት ኣብ ዓለም ንኣብነት ኣብ ኤውሮጳ፣ ኣብ ኣሜሪካ፣ ኣብ ካናዳ ዘለዉ ናይ ኤርትራውያን ኮሚኒቲ ሓኻይም ኣብ ሃገረ ኤርትራ ንዘሎ ናይ ሕክምና ምንቅስቃሳት ክድግፉ ዝደልዩ ሓደ ዝተጠርነፉ ዝተወደቡ ኤርትራውያን መንእሰያት ሓኻይም ኣብ ዝህልውሉ እዚኦም ሓደ ዌብሳይት እንድሕር ገይሮም ንሕና ኣብዚ ሰዓት እዚ ዘለናዮ ብርግጽ እውን ከምኡ ዓይነት ንጥፈታት ኣለና። ኣብዚኣ ዝረኣናያ ኣልትራሳውንድ ልክዕ እዛ ኣልትራሳውንድ እዚኣ ምስ ኢንተርነት ኣታች ገይረ እታ ዝሪኣ ዘለኹ ሕሙም ወይ ዝሪኣ ዘለኹ ሕምምቲ ወይ ዝሪኦ ዘለኹ ሕሙም ስካን እንዳገበርክዎ ከለዉ እቶም ኣብ ኣሜሪካ ወይ ኣብ ካናዳ ዘለዉ ማሕበር ሓኻይም ኮፍ ኢሎም ክዕዘቡ ንኽእሉ እዮም ማለት እዩ። ስለዚ ርእይቶ ህቡኒ፣ ሳፖርት ይገብሩኒ፣ ኣብ ደሲጅን እውን ይሕግዙኒ ማለት እዩ። ክፍሊ ራዲዮሎጂ ሆስፒታል ኦሮታ ናይ 24 ሰዓታት ኣገልግሎት ከም ዝህብን ኣብ መዓልቲ ካብ 150 ክሳብ 200 ሕሙማት ከም ዝርእን ጠቒሱ ድማ፣ እቲ ቁጽሪ ምስ ናይ ዝሓለፈ ዓመታት ብምንጽጻር ብልዕሊ ዕጽፊ እኳ እንተዛየደ፣ ምስ ዘሎ ቁጽሪ ማሽናት ስሉጥነት ተረጋጊጹ ከም ዘሎ ሓቢሩ። ኣቶ ሰሎሙን ንዓቕሚ ሰብ ናይቲ ክፍሊ ኣመልኪቱ ኣብ ዝሃቦ ሓበሬታ ድማ፣ ኮሌጅ ጥዕና ኦሮታ ኣብ ምምልማል ክኢላታት ዓቢ ኣበርክቶ ይገብር ከም ዘሎ ብምጥቃስ፣ ኣብዚ እዋን እዚ 25 ሞያውያን ኣብ ንጡፍ ስራሕ ከም ዘለዉ ኣረዲኡ። ፌስቲቫል ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ካብ 16 ክሳብ 19 ግንቦት ብውዕዉዕ መንፈስ ተኻይዱ። እዚ 11 ዓውድታት ትምህርቲ ዘፍረየኦ ንንጥፈታትን ዘንጸባርቕ ምርኢት ዘቕረበሉ ፌስቲቫል፣ ውድድራት ሓፈሻዊ ፍልጠትን ደርፍን፣ ስፖርታውን ስነ ጥበባውን ንጥፈታት፣ ከምኡ እውን ምርኢት ኣልባሳትን ካልእ መሰናድኦታትን ዘጠቓለለ ነይሩ። ዳይሬክተር ጉዳያት ትምህርቲ ዶክተር ወልደትንሳኤ ተወልደ ኣብ ዝሃቦ ቃል፣ ጎኒ ጎኒ ኣካዳሚያዊ ትምህርቲ ዝተገብረ ውድድራት ክእለትን ተውህቦን ተምሃሮ ዝፍትሽን ዝንጸባረቐሉን፣ ከምኡ እውን ቀሊል ኣገባባት ተጠቒምካ ፍልጠት ተምሃሮ ዘስፍሕ ብልጫታት ዘለዎ ምዃኑ ገሊጹ። ሓላፊ ጉዳያት ተምሃሮ ዶክተር ኣሚነ ተኽላይ ብወገኑ፣ ንዕላማን ኣገዳስነትን ናይቲ ፌስቲቫል ብምጥቃስ ኣበርክቶ ንዝገበሩ ኣካላት ሞጊሱ። ኣብ መወዳእታ ብመልክዕ ውድድር ኣብ ዝቐረበ ትሕዝቶን ዝተኻየደ ንጥፈትን ንዝተዓወቱ ዋንጫን መዳልያታትን ተዓዲሉ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜናታት እዩ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤር ቲቪ ምርጫኹም ጌርኩም ትከታተሉ ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታትና ቀጺሉ። ዜና ወጻኢ። ኲናት ዩክሬን ብዲፕሎማስያዊ መገዲ ጥራይ ከም ዝዓርፍ ፕረዚደንት እታ ሃገር ቮሎዲሚር ዜሌንስኪ ሓቢሩ። ፕረዚደንት ዜሌንስኪ ትማሊ 21 ግንቦት ኣብ ዝሃቦ መግለጺ፣ እቲ ኣስታት ሰለስተ ኣዋርሕ ኣቑጺሩ ዘሎ ኲናት ብቐሊል ዘይግመት ሰብኣውን ንዋታውን ክሳራታት የውርድ ከም ዘሎ ብምሕባር፣ ንምህድኡ ዲፕሎማስያዊ ኣማራጺ ክውሰድ ጸዊዑ። ይኹን እምበር፣ ፕረዚደንት ዜሌንስኪ ንዩክሬን ወተሃደራዊ ደገፍ ልዕሊ ካልእ እዋን ከም ዘድልያ ይሕብር ብምህላዉ፣ ንሰላም ዘለዎ ቅሩብነት ዘጠራጥር ምዃኑ ናይ ቀረባ ተዓዘብቲ ይገልጹ። መንግስቲ ዩክሬን ነቲ ኲናት ንምዕራፍ ኣብ ዝተጀመረ ዲፕሎማስያዊ ተበግሶ፣ ከምቲ ዝድለ ብእወታ ይነጥፍ ከም ዘየላ ሩስያ ክትወቅስ ጸኒሓ ዘላ። ሩስያ ጉዳይ ዩክሬን ብዘይ ዝኾነ ግዳማዊ ምትእትታው ብልዝብ ንምዕራፍ ቅርብቲ ከም ዘላ እያ ትሕብር። እንተኾነ ግን፣ ሃገራት ምዕራብ ብጉዳይ ዩክሬን ኣመሳሚሰን ኣብ ልዕሊኣ ወራር ከካይዳ ዕላማ ስለ ዘለወን፣ እቲ ጉዳይ ብዘተ ክዓርፍ ተበግሶ ከም ዘየርኣያ ክትወቅስ ጸኒሓ ኣላ። ጠንቂ ኲናት ዩክሬን ምትእትታው ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ምዃኑ እዩ ዝጥቀስ። እተን ሃገራት ንዩክሬን ብዝገብርኦ ዘለዋ ገዚፍ ወተሃደራዊ ደገፍ እቲ ኲናት ኣብ ሓጺር እዋን ዝውዳእ ከም ዘይመስል ድማ ወተሃደራውያን ተንተንቲ ይእምቱ። እዚ ከምዚ ኢሉ እንከሎ፣ መንግስቲ ሩስያ ላዕለዎት መራሕቲ ኣብ ልዕሊ ዝርከብዎም ኣስታት 1000 ኣሜሪካውያን ናይ መገሻ እገዳ ከም ዝወሰነ ሓቢሩ። ብመሰረት ሓበሬታ መንግስቲ ሩስያ፣ ፕረዚደንት ጆ ባይደን፣ ጸሓፊ ጉዳያት ወጻኢ ኣንቶኒ ብሊንከንን ጸሓፊ ምክልኻል ሎይድ ኣውስቲንን ዝርከብዎም ልዕሊ 960 ኣሜሪካውያን ናብ ሩስያ ከይኣትዉ ተኣጊዶም ኣለዉ። እቲ ስጉምቲ መልሰ ግብሪ ናይቲ ምምሕዳር ኣሜሪካ ኣብ ልዕሊ ሰብ መዚ ሩስያ ከጽንዖ ዝጸንሐ ተመሳሳሊ ውሳነ ምዃኑ እውን ተገሊጹ። እዚ ሓድሽ ስጉምቲ ኣሜሪካ ዓብላልን ናይ ዝሑል ኲናት ኣተሓሳስባኣን ከተወግድ እወታዊ ተራ ከም ዝህልዎ ሚኒስትሪ ጉዳያት ወጻኢ ሩስያ ሓቢሩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ሩስያ ላዕለዎት ሰበ ስልጣን ኣብ ልዕሊ ዝርከብዎም 26 ካናዳውያን ናይ መገሻ እገዳ ከም ዘንበረ እውን ኣፍሊጡ። እቲ ስጉምቲ መንግስቲ ካናዳ ፕረዚደንት ቮሎዲሚር ፑቲን ዝርከብዎም ኣስታት 1000 ኣባላት ቤት ጽሕፈት መንግስቲ ሩስያ ናብ ሃገሩ ከይኣትዉ ድሕሪ ምእጋዱ እዩ ዝስዕብ ዘሎ። ሃገራት ምዕራብን መሻርኽተንን ኣብ ልዕሊ ሩስያ ኩሉ መዳያዊ ጸቕጢ ንምፍጣር ዘካይዶ ዘለዋ ውዲት ኣብ ልዕሊአን ብቐሊል ዘይግመት ጸገማት ይፈጥር ከም ዘሎ ጸብጻባት የረድኡ። ኣብ ሃገራት ኤውሮጳን ኣሜሪካን ተኸሲቱ ዘሎ ናህሪ ዋጋ መሰረታዊ ጠለባት ህይወት፣ ሃገራት ምዕራብ ኣብ ልዕሊ ሩስያ ድሕሪ ዝወሰኖ እገዳታት ዝሰዓበ ምዃኑ እቶም ጸብጻባት ብተወሳኺ ይጠቕሱ። ኣብ ኣውስትራልያ ኣብ ዝተኻየደ ምርጫ መራሒ ሰልፊ ዕዮ ኣንቶኒ ኣልባነዝ ከም ተዓወተ ተገሊጹ። ብመሰረት ሓበሬታ ኣንቶኒዮ ኣልባነዝ ካብ ጠቕላላ 150 መናብር 72 ክረክብ እንከሎ፣ ቀዳማይ ሚኒስተር ኮይኑ ክዓይ ዝጸንሐ ስኮት ማሪሰን ድማ 55 መናብር ከም ዝረኸበ ተፈሊጡ። ኣንቶኒ ኣልባነዝ ሶኒ 23 ግንቦት ሓድሽ ቀዳማይ ሚኒስተር ኣውስትራልያ ኮይኑ ቃለ መሓላ ክፍጽም ትጽቢት ዝግበር። ወዲ 59 ዓመት ኣልባነዝ ኣብ ምምሕያሽ ናይ ወጻኢ ዝምድናታትን ምምካት ክሊማዊ ለውጥን ብዕቱብ ከም ዝሰርሕ ድሕሪ ዓወቱ ኣብ ዝሃቦ መግለጺ ተመባጺዑ ኣሎ። ናይ መወዳእታ ዜና። ኣብ ሰፊሕ ክፋላት ባንግላዴሽን ህንድን ተኸሲቱ ዘሎ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት ልዕሊ 60 ሰባት ክሞቱ እንከለዉ፣ ልዕሊ 3 ሚልዮን ድማ ብኣሉታ ተጸልዮም ብምህላዎም ጸብጻባት ሓቢሮም። በቲ ሓደጋ ብትሕተ ቅርጺ ናይ ቢልዮናት ዶላር ዝግመት ዕንወት ከም ዝወረደ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ ሳልስቲ ክቕጽል ከም ዝኽእል ይእመት ብምህላዉ፣ እቲ ክሳራታት ክውስኽ ተኽእሎ ከም ዘሎ ይሕበር። ኣብዚ እዋን እዚ፣ ሰፊሕ ክፋል ህንዲ ብልዑል መጠን ዋዒ ተጠቒዑ ከም ዘሎ እውን ጸብጻባት የረድኡ። ብደረጃ ዓለም ዝኽሰት ዘሎ ክቱር ዋዒ፣ ቀዝሒ፣ ዕልቕልቕን ካልእ ባህርያዊ ሓደጋታትን ሳዕቤናት ክሊማዊ ነውጺ ምዃኑ ይግለጽ። ዜናታት ንምዝዛም ኣርእስታት ዜና ክደግመልኩም። መራሕቲ ህንዲ፣ ኔዘርላንድስ፣ ኣየርላንድን ሩስያን ናይ ዮሃና መልእኽቲ ሰዲዶም። መበል 31 ዓመት ናጽነት ኤርትራ ኣብ ሳዋ ብልዑል ድምቀት ተጸንቢሉ። ፌስቲቫል ኮሌጅ ንግድን ማሕበራዊ ስነ ፍልጠትን ብውዕዉዕ መንፈስ ተኻይዱ። ኣብ ዜናታት ወጻኢ፣ ኲናት ዩክሬን ብዲፕሎማስያዊ መገዲ ጥራይ ከም ዝዓርፍ ፕረዚደንት ቮሎዲሚር ዜለንስኪ ሓቢሩ። መንግስቲ ሩስያ ላዕለዎት መራሕቲ ኣብ ልዕሊ ዝርከብዎም ኣስታት 1000 ኣሜሪካውያን ናይ መገሻ እገዳ ወሲኑ። ኣብ ኣውስትራልያ ኣብ ዝተኻየደ ምርጫ መራሒ ሰልፊ ዕዮ ኣንቶኒ ኣልባነዝ ከም እተዓወተ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ርሑስ ቅንያት ናጽነት። ስዒቡ ዝቐርብ ድማ ንውዕሎ ጂሮ ኢጣልያ ናይ ሎሚ ሰንበት ዝነበረ ክኸውን። ብወገነይ ግን ሰላም።